ሰላም ተኸታተልቲ AJV ቻነል ንሎምንባር ብዛዕባ መልክዐኛ ዝኾነ መራሒ ካናዳ ጃስቲን ትሩዶ ኣብ ኤውሮጳ ሕብረት ኪሩ ዝተዋረዶ ዜና ሒዘልኩም መፅእ ኣለኹ። ቀዳማይ ሚኒስትር ካናዳ ጃስቲን ትሩዶ ከም ዝፍለጥ ኣኼባ ክሳተፍ ናብ ኤውሮጳ ኣምሪሑ ከም ዘሎን ኣብ ፓርላማ ኣትዩ ድሕሪ ምዝራቡ ካብ ብዙሓት ናይ ፓርላማ ኤውሮጳ ከም ዘዋረድዎን ንመራሒ ካናዳ ከዓ ዓብይ ሕፍረት ምዃኑ ተገሊጹ። ሓደ ካብቲ ዝነበረ ነቐፌታ ዳርጋ ምዝላፍ ክንብሎ እምበር ካብ ፓርላማ ኤውሮጳ ዝኾነት ክሪስቲን ተስያም ብጣዕሚ ክንደይ ጽቡቕ ነይሩ። ብዓንቀጽ 195 ብዛዕባ መጥሓስ ሰብኣዊ መሰላት ዲሞክራስን ሕጊ ምኽባርን ዝዛረብ ዓንቀጽ ኣለና። እዚ ከዓ ቀንዲ ንጃስቲን ትሩዶ ዘይምሕሮ ምዃኑን ካብኡ ቅጽል ኣቢላ ከዓ ጃስቲን ትሩዶ ንመሰረታዊ ሰብኣዊ መሰላት ኣኽቢሮም ካብ ዘይፈልጡ መንግስቲ ቻይና ኣፉ ኣውፅኡ ዘድነቐ መራሕን ኣብ ዓዱ ካናዳ ከዓ ንእሽቶ ነገር ዝሓተቱ ህዝቡ ግብረ ሽበራዮም ኢሉ ድሕሪ ምዝራብ ብሓይሊ ከም ዝኣሰረን ንዲሞክራሲ ጥዑይ ገይሩ ዘይተረድኦ ዘይብሱል መራሒ ኣብ ዝገዛ ክዛረብ ብፍጹም ከም ዘየምሕረሉን ቃል ብቓላ ከዓ ሚኒስተር ትሩዶ ንስኻ መሕፈሪ ናይ ዲሞክራሲ ስነ ሓሳብ ኢኻ በጃኻ ካብ ዝገዛ ውፃልና ክትብል ከም ዘዋረደቶን CNN ሓቢሮም ነቐፌታ ኣብዚ እውን ጠጠው ኣይበለን። ንሕና ኤውሮጳውያን መለለይና ዲሞክራሲን እዩ። ካናዳ ከዓ ካብቲ ቀንዲ ንምካሓላ ሃገር ንክብርታ ዲሞክራሲ ሓልያ ትኸይድ ኣርኣያ እያ ኢና ነብል ዝነበርና። ሕጂ ግን ኣብዚ ቅድመና ዘሎ ናይ ሊበራል ፓርቲ መራሒ ጃስቲን ንሰልፊ ዝገበሩ ሰባት ብምእሳር እቶም ነቲ ሰልፊ ዝሓገዙ ከዓ ናይ ባንክ ኣካውንቶም ብምዕፃውን ከም ሳዕቤኑ ከዓ ናይ ኤሌክትሪክ ናይ መድሃኒት ናይ ገዛ ሞርጌጅ ክኸፍሉ ዘይምኽኣሎምን ናይ ክሬዲቶም ታሪክ ከም ዝባላሹ ዝገበረ መራሒ ባዕሉ ውልቀ መላኺ ምዃኑን ኣብዚ መፅኡ ብዛዕባ ሰብኣዊ መሰል ናይ ካልእ ክዛረብ መሰል የብሉን ድሕሪ ምባል ዝኸፍአ ከዓ ካልእ MP ኣስዕብ ኣቢላ ጃስቲን ትሩዶ ምስ ዝኸዶ ዘሎ ኣካይዳ ምስ ናይ ሮማንያ መራሒ ደኣ እንታይ የፈላለዮ ዝኾነ ብዛዕባ ክታበት ሓሳብ እንተ ኣምፂኻ ንሕና ሳይንስ ኢና ንኣምን ኣምላኽ ኣይንኣምን ኢና ዝዓይነቱ እዩ ዝዛረብ ዘሎ። እቲ MP ኣስዕብ ኣቢሉ ንሕና ኣምላኽ ኢና ንኣምን ሳይንስ ግን ሓሳብ ምዕቃን ምክታዕ ነዊሕ ምክትታል መጨረሽቱ ከዓ ውሳኔ ምሃብ እዩ። ትሩዶ ግን ክታበት ክምልኽ እዩ ዝሓስብ ዘሎ። ዝኾነ ሓሳብ ኣንጻር ክታበት እንተ ኣምፂኻ ከምዚ ኣኽራሪ ክርስቲያን እዩ ዝሓስበካ ከም ውፅኢቱ ከዓ ሰብ ክዛረብ ፈሪሑ እዩ ዝኸይድ ዘሎ። ኣበይ ደኣ ኣሎ እቲ ናጽነት? ኣነ ይከታተሎ እየ ነይረ። ኣብ ካናዳ ዘጋጠመ እቶም ተቃወምቲ ዓበይቲ መኪና ዝሓዙ ኣብ ካናዳ ዘለዉ ንክዛረቦም እውን ዕድል ረኺበ ነይረ። ሕጂ ግን ነዚ ዕድል ረኺበ ኣብ ክንዶም ኣብዚ ይዛረብ ኣለኹ። ኣብ መጨረሽታ ከዓ እቲ ዝኸድዎ ዘለዉ ናይ ናጽነት ጉዕዞ ክሰልጦም እዞም ተመሪፆም ዘለዉ መራሕቲ ከዓ ባርያ ህዝቢ ምዃኖም ክፈልጡ ኣለዎም ድሕሪ ምባል ዘረቡ ዓፅዩ። ኣብ መጨረሽታ ከዓ ናይ ጀርመን ፓርላማ ዝኾነት ኣነ ኣብ ብዙሕ ቦታ ከም ዲፕሎማሰኛ ኮይነ ሰሪሐ እየ። ንሕና ኤውሮጳውያን ከዓ ዲሞክራሲ ኣብ ሶርያ፣ ፓኪስታን፣ ሩስያን ብዙሓትን ክንሰብኽ እንዳወዓልና ንናይ ዲሞክራሲ ክብርታት ዘየኽብር ኣብዚ ናትና ፓርላማ ክንዛረብ ኣይነፍቅድን ኢና ድሕሪ ምባል ትሩዶ ንክምልስ ዕድል እኳ ክወሃቦ ተስፋ እንተነበረ ከም ዘይፍቀደሉ ግን ተሓቢርዎም። ኣብ ካናዳ ዘለዉ ብፍላይ ኮንዘርቫቲቭ ሰልፊ ብጣዕሚ ከም ዝተሓጎሱን መራሕዮም ኣብ ገዝኦም ውልቀ መላኺ ኮይኑ ኣብ ኤውሮጳ ወረጃ ይኸውን ከም ዝነበረን ሕጂ ግን ዓለም ስለ ዝፈለጠሎም ብጣዕሚ ከም ዝተሓጎሱ ገሊፆም። ከም ዝፍለጥ ጃስቲን ትሩዶ ተቐባልነቱ ብጣዕሚ ጎዲሉ ኣብ ዘለሉ እዋን ሕጂ ከዓ ምስ NDP ፓርቲ ተሰማሚዑ ካብዚ ዘለዎ ሓደ ዓመት ክውስኽ ምዃኑ ሓቢሩ። ብፍላይ ኮንዘርቫቲቭ ፓርቲ ብጣዕሚ ተቆጢዖም ከም ዘለውን ዓዶም ብዝተሓላለፈ መንገዲ ናብ ውልቀ መላኺ ገጻ ትኸይድ ከም ዘላ ንስክፍትኦም ገሊፆም። ናይ ሎሚ መደብና እዚ ይመስል። ኣብ መጨረሻ ኣብዚ ዝነበረ ኣርእስቲ ሓሳብኩም ክሰምዕ ይደልየ። ብዙሓት ኤርትራውያን ሊበራል ፓርቲ እዩ ዝሕሸና ስደተኛታት ከም ጻልና ዝብል ይሰምዐ። ከምኡ ድዩ ሓሳብኩም? ወይስ ዝነገሰ ንጉስና ወይ ኮንዘርቫቲቭ እውን ዝሰርሓሎ ምሳኑ ንስደተኛታት ምምጻእ ክገርፍዎን እዮም ኢኹም ትብሉ? ኣብ ኮመንት ጻሓፉለይ። ናይ ካናዳ ሓበሬታት ደልዩ ከዓ ከም ትልሙድ ሰብስክራይብ ኣይትረስዑ።
ቻው